ኣምላኽ ብዙሕ ሳዕን ብብዙሕ መንገድን ቀደም ነቦታትና ብነቢያት ገይሩ ተዛረቦም። ኣብዘን ዳሕሮት መዓልትታት ግና በቲ ወራስ ኩሉ ዝገበሮ ብኡ እውን ዓለም ዝፈጠረ ወዱ ገይሩ ተዛረበና። ናይ ዕለቱ ኣብ ናይ ላቲን ቅዳሴ ዝንበብ ንባባት ቃል ኣምላኽ። ቀዳማይ ንባብ ካብ ቀዳማይ መጽሓፍ ሳሙኤል ምዕራፍ 3 ካብ ፍቕዲ 1 ክሳዕ ፍቕዲ 10፣ ካብ ፍቕዲ 19 ክሳዕ ፍቕዲ 20። ሳሙኤል እቲ ቈልዓ ድማ ኣብ ቅድሚ ኤሊ ንእግዚኣብሄር የገልግል ነበረ። በታ ግዜ እቲኣ ኸኣ ቃል እግዚኣብሄር ውሒዱ ነበረ። ራእይ እውን ብዙሕ ኣይነበረን። እቲ ኣዒንቱ ደኺመን ክዓውር ቀሪቡ ዝነበረ ኤሊ ኣብ ስፍራኡ ደቂሱ ነበረ። ሳሙኤል እውን ኣብታ ታቦት ኣምላኽ ዘለዋ ድንኳን ደቂሱ ነበረ። እታ ኣብ ድንኳን እትበርህ መብራህቲ ከይጠፍአት ከላ፣ ሽዑ እግዚኣብሄር ንሳሙኤል ጸውዖ። ሳሙኤል ከኣ እኔኹ ኢሉ መለሰ። ጐይዩ ናብ ኤሊ ከይዱ ድማ፣ ጸዊዕካኒ ኢኻ እሞ እኔኹ በሎ። ኤሊ ግና፣ ኣይጸዋዕኩኻን፣ ተመሊስካ ደኣ ደቅስ በሎ። ሳሙኤል ከኣ ከይዱ ደቀሰ። እግዚኣብሄር ድማ ከም ብሓድሽ ንሳሙኤል ጸውዖ። ሳሙኤል ከኣ ተንስአ። ናብ ኤሊ ከይዱ ኸኣ፣ ጸዊዕካኒ ኢኻ እሞ እኔኹ በሎ። ኤሊ ግና፣ ወደየ፣ ኣነስ ኣይጸዋዕኩኻን፣ ተመሊስካ ደኣ ደቅስ በሎ። ሳሙኤል ንእግዚኣብሄር ገና ኣይፈለጦን ነበረ፣ ቃል እግዚኣብሄር እውን ኣይተገልጸሉን ነበረ። እግዚኣብሄር ድማ መሊሱ ንሳሙኤል ሳልሳይ ሳዕ ጸውዖ። ሳሙኤል ከኣ ተንስአ፣ ናብ ኤሊ ኸይዱ ኸኣ፣ ጸዊዕካኒ ኢኻ እሞ እኔኹ በሎ። ሽዑ ኤሊ ነቲ ቈልዓ እግዚኣብሄር ከም ዝጸውዖ ኣስተውዓለ። ሳሙኤል ከኣ፣ ኪድ ደኣ ደቅስ፣ እንተ ጸውዓካ ባርያኻ ይሰምዕ ኣሎ እሞ፣ ኦ እግዚኣብሄር ተዛረብ በል በሎ። ሳሙኤል ከኣ ከይዱ ኣብታ ስፍራኡ ደቀሰ። እግዚኣብሄር ድማ መጸ፣ ደው ኢሉ ኸኣ ከምቲ ናይ ካልእ ግዜያት፣ ሳሙኤል፣ ሳሙኤል ኢሉ ጸውዖ። ሳሙኤል ከኣ፣ ባርያኻ ይሰምዕ ኣሎ እሞ ተዛረብ በሎ። ሳሙኤል ከኣ ዓበየ፣ እግዚኣብሄር ድማ ምስኡ ነበረ። ካብቲ ኵሉ ዘረባ ሳሙኤል ሓንቲ እኳ ኣብ ምድሪ ኣይወደቐትን። ብዘሎ እስራኤል ካብ ዳን ክሳዕ ቤርሸባዕ ድማ ሳሙኤል እሙን ነቢይ እግዚኣብሄር ከም ዝኾነ ፈለጠ። ካልኣይ ንባብ ካብ መዝሙር ዳዊት መዝሙር 40 ካብ ፍቕዲ 1 ክሳዕ ፍቕዲ 10። እግዚኣብሄር ክረድኣኒ ተዓጊሰ ተጸበኽዎ። ንሱ እውን ናባይ ደኒኑ ኣውያተይ ሰምዐ። ካብ ጉድጓድ ጥፍኣት፣ ካብቲ ረግረግ ጸብሪ ኣውጽኣኒ። ነእጋረይ ኣብ ከውሒ ኣቑሙ፣ ንስጉምተይ ኣጽንዖ። ሓድሽ መዝሙር ምስጋና ከም ዝዝምር ገበረኒ። ብዙሓት ዝርእዮም ክልብሙ እዮም፣ ናብ እግዚኣብሄር እውን ክውከሉ እዮም። እቲ ኣብ እግዚኣብሄር ዝኣምን፣ ንጣኦታት ዘየምልኽ፣ ምስቶም ንሓሰውቲ ኣማልኽቲ ዘምልኹ ሰባት ዘይጽንበር ሰብ ብጹእ እዩ። ጐይታይን ኣምላኸይን፣ ንኣና ዝገበርካዮን ንኣና ዝሓሰብካዮን ዘገርም ሓሳባትን ብዙሕ እዩ። ንኣኻ ዝመስል ከቶ እኳ የልቦን። ክነግረሉን ክዛረበሉን እንተ ደለኹስ፣ ምቑጻር እኳ ዘይከኣል ብዙሕ እዩ። ንመስዋእትን መባእን ባህጉ የብልካን። መስዋእቲ ምሕራርን ኣብ ክንዲ ሓጢኣት ዝቐርብ መስዋእትን ኣይትደልን ኢኻ። ንኣይ ግን ክሰምዕ ኣእዛነይ ክፈተለይ። ሽዑ እኔኹ ከምቲ ብዛዕባይ ኣብ መጽሓፍቲ ሕጊ ተጻሒፉ ዘሎ፣ ኣምላኸየ፣ ፍቓድካ ንምግባር ባህጊ ኣሎኒ፣ ሕግኻ እውን ኣብ ውሽጢ ልበይ እዩ በልኩ። ብጽድቅኻ ከም ዘድሓንካና ኣብቲ ጉባኤ ህዝብኻ ኣበሰርኩ። እንሆ ጐይታየ፣ ከናፍረይ ከም ዘይዓጸኹ ንስኻ ትፈልጥ ኢኻ። ነቲ ናይ ምድሓን ብስራት ኣብ ውሽጢ ልበይ ኣይሓባእክዎን። እሙን ምዃንካን ምድሓንካን ነገርኩ። ምሕረትካን ሓቅኻን ኣበሰርኩ እምበር፣ ኣብታ ዓቢ ጉባኤ ህዝብኻ ስቕ ኣይበልኩን። ሳልሳይ ንባብ ካብ ወንጌል ማርቆስ ምዕራፍ 1 ካብ ፍቕዲ 29 ክሳዕ ፍቕዲ 39። ኢየሱስ ካብ ቤት ጸሎት ኣይሁድ ወጺኡ ብቕልጡፍ ምስ ያዕቆብን ዮሃንስን ናብ እንዳ ስምዖን እንድርያስን ኣተወ። ሓማት ስምዖን ከኣ ረስኒ ሓሚማ ደቂሳ ነበረት እሞ ብዛዕባኣ ነገርዎ። ኢየሱስ ድማ ናብኣ ቀሪቡ ብኢዳ ሒዙ ኣተንስኣ እሞ ነቲ ረስና ሓደጋ፣ ንሳ ድማ ኣገልገለቶም። ጸሓይ ዓሪቡ ምስ መሰየ ንኹሎም ሕሙማትን ኣጋንንቲ ዝሓደርዎም ናብኡ ኣምጽእዎም። ብዘላ እታ ከተማ ኸኣ ኣብ ገበላ ተኣከበት። ንሱ ድማ በብዓይነቱ ሕማም ንሳቐዩ ብዙሓት ሰባት ኣሕወየ። ብዙሓት ኣጋንንቲ እውን ኣውፅአ። እቶም ኣጋንንቲ ኸኣ መን ምዃኑ ይፈልጥዎ ስለ ዝነበሩ ክዛረቡ ኣይተፈቕደሎምን። ኢየሱስ ገና ለይቲ ኸሎ ተንሲኡ ኣንጊሁ ወፀ። ናብ ጽምው ቦታ ኸይዱ ድማ ኣብኡ ጸለየ። ስምዖንን እቶም ምስኡ ዝነበሩን ድማ ክደልይዎ ኸዱ። ምስ ረኸብዎ ኸኣ "ኩሉ ሰብ እምበር ይደልየካ ኣሎ" በልዎ። ንሱ ድማ "ኣነ ምእንቲ እዚ ነገራት እዚ እየ መጺአ ዘለኹ እሞ ኣብኡ ኸይደ ምእንቲ ክሰብኽስ ንዑናይ ናብዘን ኣብ ከባቢ ዘለዋ ካልኦት ዓድታት ንኸይድ" በሎም። እዚ ቃል እግዚኣብሔር ኣምላኽ እዩ። ቃል እግዚኣብሔር ኣምላኽ ዝተመስገነ ይኹን።